ازي دمصهم دمص سلف تنسائي إرترايو دمص سلف تنسائي إرترا كاب إرتراويان ناب إرتراويان بوليتيكاوي محبراوي قطباوي حفشاوي قنوطات هاجرنا محمد سبنانا ملكيتو عبسهم كل تقزيز فنو مدب تقرنيايو سلام كبران دخاتاتلتي دمسي سلفي تنساي إرترام نلوم مبار حصر زبالي وانوي حبريتان كمون أمد قلسنا بتحت زبالارشتي نايز قرب زلو تخاتاتالي مدب مبال سالساي كفال أتغالي لنا حيزنا لكم قريبنا لنا نمكتتالكم بخبرين عدم بحرزا حصر مساقريت موزيكا نابتي وانو حبريتا كنساقروكم بمخنيات صوم رمضان كمون عيد الفطر ابي ኢትዮጵያን ዝርከቡ ኤርትራውያን ስደተኛታት ናይ ዘካት ሓገዝ ተዋሂቦም كبيره وورلد فاونديشن مسلفنا هذا إرترا بحبار بمخان ابي ኢትዮጵያን ዝርከቡ ሙስሊም ኤርትራውያን ስደተኛታት ናይ ረመዳን كمون عيد الفطر زكاة كمز ተዋሂበ ከካቦቱ ዝተረኸበ ሓበሬታታት ገሊጾም بزمسرت أقدم أبيلو أبان سابان معسكر سدتنياتاتن ناي رمضان زكاة كمستو هبز فلت كوينوم كتسيلون بمخنيات عيد الفطر بزكاة الفطر زفلت نمساكين صقومات زوهب حاجز كمزت تخفافليك فلت تخايلو اللوم من شتات كفل زينا سلفنا هذا إرترا أبتي بوتا ترخيبهم بزرقا قصو حبريتا مسرت أب كتما عدس أبابا نعستات ميتن عصرتن مسلم سدتنياتات نايفينو زيتن كالن حاجز كوابن كلهم معسكرات سدتنياتات معيني عد حارش حساسن شمال بالون بتزامادي نمساكين ناي زكاة حاجز كامز باساحة تغيروم زي عمت بمخنيات صوم رمضان عيد الفطر مسلم سدتنياتات كوهاب صنحين اي زكاة حاجز نايلوم عمت فوليز قبرو بمخنيات حمام كورونا عبلع السدتنياتات كبيت كتباون محبراون شجرات ابزر ايلو زلو تأفا في قزيز توهابي ابرس مخانو كابنا بزقبرو من كسقاسات نقدن موقعازيان بمخلافو ناي شغطاتن هلقت نقراتن واقاتات بتعاطا صافي زايدو كاب عغم السدتنياتات نلعلي كوينو اب كبيت ساقم وديقوم ابزر كبلو اوان سلفن هذا إرترا كمون كبيرة وورلد فاونديشن زكاة ناي عيد اب كل بوتاتات اب اوانو كبتصح مقبارهم ساقم سدتنياتات مقلال عبي اسواصو كم زقبري اتوم زكاة الفطر استلقصلهم وقناتي قلصوم بومسرتون سلفنا هذا إرتران كبيرة وورلد فاونديشنن تزقبرو زلو صقومات ناي محقاز عبركتو لعل مسقانا بمقراب نمسعون بزلع على من قديك قدسلون هجون ساقم سدتنياتات كاب قزين اب قزين نخبدي مصب مهلاو زكاء الحاجزات من داي بلعول تقداسنت صحروم كزايدو توم سدتنياتات تلابيوم كوبرات سمعتنا لو مستدالو وانا وحبريتا بزي تفسيم الله مزترفو مدباتنا مسانا صنحهم أمت قالسنا كمتي أبز حلفة كالأيك فالنا يزمدب زقلصنايو كأن دحمرت حسابات ناي حقنيا حادنت أبفل اللي مأمانيوم نودعوي فلليات بتصقا مقبال مالت تمايوم إذ مالت كأ بترجمو ناي كالوت هلونا مأمانن مقبالن مالتيوم زتفلي هايمانوت ብሔራዊ መንነት ፖለቲካዊ አራያ ቋንቋ ባህሊ ማህበራውን ታሪካውን ህይወት ናይ ካልኦት ወገናት አፍልጦ መሃብ መቀባልን መخبارን ማለት ወኒዮም ነቲ ናተይ እትብሎ ባህሊ ቋንቋ እምነት ፖለቲካዊ ዕላማን ጂኦግራፊካዊ መሰረትን بخالوت قبول كخون إنها تتصبخها
ንስኻግን ነትናይ ካልኦት ፍሉይ መንነት ባህሊ ቋንቋን እምነትን ዘይምቕባል ወይ ምንጻግ አንጻር ወድዓውነት እዩ ጸረ ሓቀኛ ሓድነት ድማ እዩ ንፍልልያት ከም ቀንዲ ናይ ግርጭትን መስሓብን ረቋሒ ዝጥቀሙሉ ገዛእትን ጨፍለቕትን ሓይልታት እዮም ቁኑዕ ርትዓዊ ፍትሓውን ማዕርነታውን ኣረኣእያ ዝውንኑ ሓይልታት ግን በአንጻሩ ንፍልልያት ከም ዕድል ንብልጽግናን ምዕባልን ሕብረተሰብ ይጥቀሙሉ እወን ጨፍለቕቲ ሓይልታት ወይ መዝመስቲ ስርዓታት ንፍልልያት ኣብ መንጎ ሕብረተሰብ ግጭትን ሁከትን ንምስዋር ከም መሳርሒ ክጥቀሙሉ እንከለው እቶም ፍትሓዊ ማዕርነታዊ ኣረኣእያ ዝውንኑ ቁኑዓት ተቃለስቲ ወገናት ግን ንፍልልያት ከም ተመላላእን ተመጋጋብን ሃብቲ ሃገር ብምርኣይ ካብቲ ብዙሕነታዊ ጸጋታት ብዝኽሰብ ሰፊሕ ዕድላት ሃብታም ተመክሮታት ጸጋታት ሰብኣውን ንዋታውን ትሕዝቶታት ተራቢሑ ዝስስን ምህርቲ ብምሕፋስ ማሕበራዊ ባህላዊ ቁጠባውን ፖለቲካውን ምዕባለ ዘቀላጥፍን ብልጽግና ዘጎናጸፍን በቀሊሉ ዘይርከብ ጸጋ ምዃኑ ኣሚኖም ብቁኑዕ ፍልልያት ናይ ምምሕዳር ኣንፈትዮም ዝሰርሕሉ ፍልልያት በአሉታዊ ናይ ግርጭት ምንጪ ዝጥቀሙሉ ውሑዳት ናይ ምልክን ትምክሕትን ሓይልታት ደኣይኹን እምበር ሕብረተሰብውን ሰኣን ንቕሓት ሓጋዚኦም ኮይኑ ይዋሳዩ ኣብ ዘለናዮ መድረኽ እውን እንትኾነ ንፍልልያት ብክልቲኡ ተጻራሪ ጫፋት ኣባይታ ይስራሓሉ ምህላው ዘየሰሓት ጉዳይ ኮይኑ ሕብረተሰብ ኣብቲ ንፍልልያቱ ኣብ ረብሓ ዘውዕል ቁኑዕን ፍትሓውን ኣረኣያታት ዓሪዱ ክንዲ ምምካት ኣብቲ ንፍልልያቱ መዝሚዙ ሓድሕድ ዘናቆቶን ዘተፋነኑን ናይ ተበለጽቲ ወይ መዝመዝቲ ሓይልታት አሉታዊ ስምዒታት ተሸኺሉ ብቐጥታን ብተዘዋዋርን መልክዑ አንጻር ረብሑን ሓቀኛ ሓድነቱን ይዋሳዕ ብምህላው ክሳብ ሕጂ ንመዝመዝቲ ሓይልታት ዝጠቅም ባይታዩ ኣብ መድረክ ቃልስና ዓብሊሉ ዘሎ ሕብረተሰብ ንፍልልያቱ ከም ተመላላእን ተመጋጋብን ሃገራዊ ሃብቲ ቆፂሩ ብቁኑዕ አንፈት ምዕባልን ብልጽግናን ዘጎናጽፎ ቁኑዕ ኣረኣያታት ዕሽሽ ብምባል አንጻር ረብሕኡ ኣብ ዝፈሓስ ውዲታት ንፍልልያቱ መዝሚዙ ኣብ ዝጽሕተር ናይ ግርጭትን ምንቋትን ዓውዲ መጋበርያ ኮይኑ ዝዋሳኣሉ ብዙሕ ምኽንያታትን ጠንቅታትን ክህሉ ዝኽእል እኳ እንተኾነ ከም ቀንዲ ምኽንያት ኣተኩሮ ዝወሃቦ ጉዳይ ግን ትሑት ደረጃ ንቕሓት እዩ ፍልልያትና ከም ተመላላኢ ጸጋታት ወይ ተመጋጋቢ ሃብትን ትሕዝቶን ጠሚትና ኣብ ረብሓ ክንድነውዕሎ በአንጻሩ ፍልልያትና ጠንቂ መሰሓሓብን ግርጭታትን ኮይኑ ብናይ ጽልእን ቅርሕንትን መንፈስ ንውድቀትን ምብትታንን ከሳጥሓና ዘገድድ መሰረታዊ ምኽንያት ድሩት ንቕሓት ምህላው እኳ እንተኾነ ኣብ ክልዚ ድሩት ንቕሓትና ድኹም ጎኒ ሕብረተሰብ ብምዝማዝ ንፍልልያት ከም ኣገዳሲ ኩርናዕ ብምርኣይ ኣብ ምዝራግ ሓቀኛ ሓድነትን ሰላምን ሕብረተሰብ ዝዋስኡ ጸላእቲ ከም ዘለዉ ምግንዛብ እውን ኣገዳሲ እዩ ስለዚ ንሕና ኤርትራውያን ኣብ ምርግጋጽ ሓቀኛ ሓድነትን ዕወት እንተደኣ ኮይና ጸላእቲ ክብለጽሉ ዝኽእሉ ዕድል ንምዕጻው ፍልልያትና ብስልጡን ኣገባብ እንመሓድረሉን ኣብ ረብሓ እነውዕለሉን ንቕሓተ ሕልና ከነማዕብል ኣገዳስን ወሳንን እዩ ድኹም ጎነታትካ ምፍታሽን ምልላይን ድኽመትካ ኣብ ምፍዋስ ቀዳማይ ስጉምቲ እዩ ስለዚ ኣብ ጉዳይ ሓድነት ዘለና ድኽመት ምፍዋስ ብቐዳምነት ኣብዚ ጉዳይ እዚ ዘለውና ድኹም ጎኒ ናይ ተሓሳስባታት ምፍታሽ ከድልየና እዩ እዚ ብልበ ምሉእነት ክንፍትሽን ድኽመትና ክንፈልጥን ምስ ንበቅዕ ንጸላእትን መዝመዝትን ኣካላት ዕድል ዝህብ ንቕዓት ኣይክርከበናን እዩ እምበኣርቀስ ብመንጽር ሕምረት ሓሳባት ሓቀኛ ሓድነት ኣብ ብዙሕነት ምእማንን ምቕባልን ዘለና ኣረኣእያ ንቕሓት ዝጎደሎ ብምዃኑ ወይ እውን ሙሉእ ቅቡልነት ዘይምህላው ኣብ ምርግጋጽ ሓቀኛ ሓድነት ከይንበቅዕ ወይ ብመዝመዝትን ተበለጽትን ወገናት ዝካየድ ሓንፋሺ ሽርሕታት ብንቕሓት ከይንምክት
በአንጻሩ ፍልልያትና ምርኩስ በመግባር አሞንጎና ንዝካየድ አዕናዊ ስርሒታት ብንቅሓት ኣብ ክንዲ መመካት ብቐጥታን በተዘዋወረን አገባብ አንጻር ረብሓናን ሐቀኛ ሓድነትናን ዝኾነ ዘይቁኑዕ መርገጽ በመሓዝ ባዕልና በእንዋሳኣሉ ዘይቁኑዕ ፈላላይን በታታንን ዕላማታት ተመሊስና ባዕልና ግዳያት ንኸውን ምህላውና ምፍላጥ አገዳሲ ይኸውን ከምቲ ኣብ ዝሓለፈ ክፋልውን አስሚርና ዝገለጽናዮ ኣብ ፍልሊ ምእማን ወይ ንፍልልያት ብጸጋ መቐባል መሰረታዊ ረቋሒ ናይ ሐቀኛ ሓድነት እዩ ካብ ተባህለ ንሕና ነዚ ሕመረት ሓሳባት እዚ ኣብ ምትግባር እንታይ ንመስል ዝብል ነጥቢ ከነልዕል ኣብ ህልው ኩነታት ሃገርና ብደረጃ ፖለቲካዊ አረኣያ ንብዙሕነታዊ ወድዕነት ኤርትራ ሃገርና ዝቕበሉ ፖለቲካዊ ምንቅስቃሳት ማሕበራዊ ክፍልታትን ሃገራውያን ባእታታትን ህልዋት እዮም ንብዙሕነታዊ ወድዕነት ኤርትራ መቕባል ማለት ንሃይማኖታዊ ብሄራዊ ባህላውን ማሕበራውን ጂኦፖለቲካውን ታሪኻውን ብዙሕነታት ብወድዕነቱ መቕባልን ምእማንን እዩ እዚ መሰረታዊ ናይ ብዙሕነት መቕባል አረኣያ ከም ዘይስገር ወድዓዊ ክውንነት መቕባሉ ሓደ ቁም ነገር ኮይኑ በተግባር ኣብ ምትርጓሙ ግን ብዙሕ ድኽመታት ኢና ነስተውዕል ኣብ ብዙሕነታዊ ጸጋታት ምእማን ማለት ህልውና ናይ ዝተፈላለዩ ማሕበራዊ ክፍልታት ፖለቲካዊ ጉጅለታት ምንቅስቃሳት ወዘተ ምእማን ማለት እዩ ህልውና ናይ ካልኦት ዝተፈልዩ ማሕበራዊ ክፍልታትን ፖለቲካዊ ምንቅስቃሳትን ምእማን ማለት ድማ ኣብ ሃገራዊ ጉዳያት ማዕረይ ዕድልን ተሳትፎን ናይ ምውሳን መሰልን ከም ዘለዎም እዚ ማዕርነታዊ ተሳትፎን ናይ ምውሳን መሰልን ኣብ ትሕቲ ዝኾነ ይኹን ኩነታት ዘይስገር ናይ ሓባር ህልውና ዝረጋገጸሉ ሕመረት ሓሳብን እምነትን ምዃኑ ዘይምግንዛብ ግን ብሰፊሑ ዝረአ ዘሎ ንሐቀኛ ሓድነትና ዓብይ ዕንቅፋት ኮይኑ ዘሳቀየና ዘሎ ድኽመት እዩ ካልኦት ማሕበራዊ ክፍልታት ፖለቲካዊ ምንቅስቃሳት ወዘተ ኣብ ሓባራዊ ጉዳያት ማዕረ ናይ ምውሳእን ናይ ምውሳንን መሰል ከም ዘለዎም እዚ መሰል እዚ ድማ ብማንም ዘይወሃብ ብማንም እውን ዘይግደብ መሰረታዊ ናይ ህልውና ሕቶ ዘረጋግጽ ኣምር ምዃኑ ብልበ ምሉእነት ዘይምቕባልን ብተግባር ዘይምንጽብራቕን ሓደ ካብቲ ብጸላእቲ ዝምዝመዝ ናይ ፍልልያትና ጠንቂ እዩ ንበል ንኣብነት ኣብ ኤርትራ ሃገርና ኩሎም ብሄራት ክህልው ባህሎም ቋንቋኦም እምነቶምን ታሪኾምን ክዕቅቡ መሰሎም ሕልው ክኸውን ንኣምን ኢና ኢልና ኸነብቅዕ ኣብቲ ሃገራዊ ጉዳይ ማዕረ ዕድልን ተሳትፎን ናይ ምውሳን መሰልን ንኸይህልዎም ግን ብቐጥታን በተዘዋዋርን ኣገባብ ንጻረር ምስ ንኸውን ኣብ ህልውንኦም ምሉእ እምነትን ተቐባልነትን ኣይጨበጥናን ማለት እዩ ዝኸውን ዝኾነ ማሕበረሰብ ውሽጣዊ ጉዳያቱ ብዘይ ኢድ ምትእትታውን ጸቕጥን ብገዛእ ናጽነቱ ክመርሕን ከመሓድርን ዘለዎ መሰል ምቕባል ሓደ ርእሱ ዝኸኣለ ርቋሕ ኮይኑ ክንዮዚ ኣብቲ ሓበራዊ ጉዳያት ድማ ምስ ካልኦት ብማዕረ ዕድልን መሰልን ናይ ምውሳእን ናይ ምውሳንን መሰረታዊ መሰል ከም ዘለዎ ምእማን ወይ ምቕባል ድማ እምነ ኩርናዕ ናይቲ ኣብ ቁኑዕን ፍትሓውን ሓድነት ዘብጽሕ ብርኩኺት እዩ ኣብ ትሕትናትካ ገባራይ ሓዳጋይነት ኣብ ትሕትናትካ ፍሉይ ናይ ልዕልነት ፖለቲካዊ ጽልዋ ካልኦት ክህሉ ይኣምን እየ መሰሎም ሕልው ክኸውኑን ይድግፍን ይቃለስን እየ እንተበልካ ንእስሙላህ ወይ ከዓ ንተራ ፖለቲካዊ ሃልኪ ደኣምበር ሓቀኛ ናይ ህልውና መሰል ዘረጋግጽ ኣረኣያ ኣይኮነን ናይ ካልኦት ህልውና ምቕባል እምነ ኩርናዕ ናይ ሓቀኛ ሓድነት እዩ ካበልና ማዕርነታዊ መሰልን ተሳትፎን ካልኦት ብልበ ምሉእነት ምቕባልን ብተግባር ምንጽብራቕን ከዓ ናይ ህልውና ምቕባል መሰረታዊ መግለጺ ምዃኑ ክስሓት ዘይብሉ ነጥቢ እዩ ክቡራት ተኸታተልቲ መደብና መበል ረብዓይ ክፋል ናይ ዝትሕዝቶ እዚ ኣብ ዝቕጽል ፕሮግራም ሒዝናልኩም ክንቀርብ ኢና ክሳብ ሽዑ ግን ሰላም